ፈነወና ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 16 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስቲ ዜና ፍልም። ኣብ ንኡስ ዞባ ዓረዛ ብወፈራታት ዝሰላሰል መደባት ምግራብ ዘተባብዕ ውጽኢት ይርከቦ ኣሎ። ኣብ ንኡስ ዞባታት ጾሮናን ማይ ዓይንን ናይ ገደና ጨቓዊት ብርትዓዊ ዋጋ ንሓረስቶት ተዓዲለን። መስርሕ ህንጸት ፕሮጀክት ጽሩይ ዝስተ ማይ ዓዲ ነበብ ዕንደሊ 90 ሚእታዊት ከም እተዛዘመ ተገሊጹ። ኪዳን ሰሜን ኣትላንቲክ ኔቶ ኣብ ዞባ ኣርክቲክ ገዚፍ ወተሃደራዊ ልምምድ ኣበጊሱ። እስጳኛ ምስ እስራኤል ንዝኸተመቶ ናይ ኣስታት 1 ቢልዮን ዶላር ወተሃደራዊ ውዕል ከም ዝሰረዘቶ ኣፍሊጣ። ኣብ ርእሰ ከተማ ማኒላ ናይ ፊሊፒንስ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። ኣብ ንኡስ ዞባ ዓረዛ ብመልክዕ ወፈራታት ዝካየድ መደባት ምግራብ ዘተባብዕ ውጽኢት ይርከቦ ከም ዘሎ ተገሊጹ። ወኪል ኤሪና ገብረሂወት ዮሴፍ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ዓረዛ ብህዝብን ተምሃሮን ዝተኻየደ ምትካል ኣግራብን ንጥፈታት ምዕቃብ ማይን ሓመድን ኣከባቢ ኣብ ምርጋን መበቆላዊ ኣግራብ ኣብ ምስሳንን ዘተባብዕ ውጽኢት ይርከቦ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ ፍቓዱ ወልደዮሃንስ ሓቢሮም። ሎሚ ዓመት ኣብ መደበር ፈልሲ ማይ ድማ ካብ ዝተዳለወ ፈልስታት እቲ ኣስታት 110,000 ኣብ ሕሩም ሕዛእቲ፣ ቀጽሪ ኣብያተ ትምህርቲ፣ ኣብያተ ጽሕፈት፣ ኣብያተ እምነት፣ መቓብር ሓርበኛታትን ጎደናታትን ከም ተተኽለ ብምጥቃስ፣ ኣድላይ ሓለዋን ክንክንን ክግበረሉ ኣዘኻኺሮም። ክኢላ ምዕቃብ ማይን ሓመድን ኣቶ መልኣከ ፍስሐ ብወገኑ፣ በቢግዜኡ ዝካየድ ዘሎ ወፍሪ ልምዓት ውጽኢታዊ ኮይኑ ከም ዘሎ ብምግላጽ፣ ሎሚ ዓመት ጎኒ ጎኒ ምትካል ኣግራብ፣ ምድላው ጎዳጉድን ልዕሊ 65,000 ሜትሮ ቅናታዊ ዛላን ልዕሊ 2,200 ሜትሮ ክቦ ከትርን ከም ተሰርሐ ኣፍሊጦም። ኣብ ንቑጣታት ሓውሲ ከተማ ማይ ድማን ዓረዛን ጥራይ ክካየድ ዝጸንሐ ንጥፈታት ክረምታዊ ማእቶት ተምሃሮ፣ ኣብዚ ዓመት እዚ ኣብ ርሑቕ ገጠራት ሓጺና፣ ዓዲ ቀምሾ፣ ዓዲ ጉስትን ዓዲ ሕሳን እውን ከም እተኻየደ ዝምስገን ንጥፈታት ምዕቃብ ማይን ሓመድን ከም እተዓመን ኣቶ መልኣከ ብተወሳኺ ሓቢሩ። ወፋሮ ክረምታዊ ማእቶት ጎኒ ጎኒ ንጥፈታት ምዕቃብ ማይን ሓመድን፣ ጽጉማት ስድራ ቤታት ኣብ ምሕጋዝን ዝተበላሸወ ናይ ሓመድ ጽርግያታት ኣብ ምጽጋንን እውን ከም እተሳተፉ ኣቶ መልኣከ ብተወሳኺ ኣረዲኡ። ኣብያተ ጽሕፈት ሕርሻ ኣብ ንኡስ ዞባታት ጾሮናን ማይ ዓይንን ኣስታት 20,000 ናይ ገደና ጨቓዊት ብርትዓዊ ዋጋ ንሓረስቶት ዓዲሎም። እተን ጨቓዊት ናይ ሓደ ወርሒ ዕድመ ዘለወንን ግቡእ ሕክምናዊ ክንክን ዝረኸባን ምዃነን ኣብ ዞባ ደቡብ ኣካያዲ ስራሕ ትካል ምፍራይ ደርሁ ኣቶ ፊልሞን ተወልደብርሃን ገሊጹ። ቀንዲ ዕላማ ናይቲ መደብ ምህርቲ እንቋቑሖ ብምዕባይ ቀረብ መኣዛዊ መግቢ ንምርግጋጽ ምዃኑ ዝሓበረ ኣቶ ፊልሞን፣ እተን ጨቓዊት ሕማማት ናይ ምጽዋር ዓቕምን ማእሪርካ ናይ ምምጋብ ልምድን ናይ ዘለዋ ዓሌት ደርሁ ከም ዝኾና ሓቢሮም። ሓላፊ ቤት ጽሕፈት ሕርሻ ንኡስ ዞባ ጾሮና ኣቶ ሃብትሽ ተኽለብርሃን ብወገኑ፣ ምርባሕ ደርሁ ኣብ ምርግጋጽ ውሕስነት መኣዛዊ መግቢ ልዑል ኣስተዋጽኦ ዘለዎ ሕርሻዊ ንጥፈት ከም ዝኾነ ብምግላጽ፣ ሓረስቶት ነዚ ተገንዚቦም ንዘጥርይወን ደርሁ ግቡእ ክንክን ክገብሩለን ኣዘኻኺሮም። ሓረስቶት ብወገኖም፣ እተን ጨቓዊት ምስ ከባቢኦም ብቐሊሉ ክሳነያ ዝኽእላ ምዃነን ሓጋዚ ተራ ከም ዘለዎ ብምሕባር፣ ኣብ መጻኢ ኣብ ምግታእ ሕማማት ዝውዕል መድሃኒትን ክታበትን ክዳለወሎም ሓቲቶም። ኣብ ንኡስ ዞባ ጊንዳዕ ጸገም ዝስተ ማይ ንምቅላልን ንምፍታሕን ክካየድ ብዝጸንሐ ጻዕሪ፣ መስርሕ ህንጸት ፕሮጀክት ጽሩይ ዝስተ ማይ ዓዲ ነበብ ዕንደሊ ኣብ ደረጃ ምዝዛም ከም ዝበጽሐ ተገሊጹ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። መስርሕ ህንጸት ፕሮጀክት ጽሩይ ዝስተ ማይ ዓዲ ነበብ ዕንደሊ ንኡስ ዞባ ጊንዳዕ 90 ሚእታዊት ከም እተዛዘመ ሓላፊ ኣገልግሎት ማይ ጊንዳዕ ኣቶ ዳንኤል ክፍለማርያም ገሊጹ። እቲ በብግዜኡ ናብ ምምሕዳራት ከባቢ ዝዝርጋሕ ዘሎ መስመራት ጽሩይ ማይ ንነበርቲ ካብ ዘይተደልየ ሃልክን ማይ ወለድ ሕማማትን ኣናጊፎም ከም ዘሎ ጠቒሱ ድማ፣ ካብ ምውዳዱ ምክንኻኑ ስለ ዝዓቢ ነበርቲ ብውሕሉል ኣገባብ ክጥቀሙሉ ጸዊዑ። ኣብ መወዳእታ ኣቶ ዳንኤል ገና ብቦጥ ዝሰቲ ከባቢታት ከም ዘሎ ብምጥቃስ፣ ህዝቢ መስመራት ማይ ናይ ምዝርጋሕ ስራሕ ንምዕዋት ንዘካይዶ ዘሎ ወፈራታት ብዝሓየለ ክቕጽሎ ተላብዩ። መዓልታዊ ኣስታት 150 ጉልበት ሰብ ብምምዳብ ዝሰላሰል ዘሎ ወፈራዊ ንጥፈታት ልዑል ውጽኢት ይርከቦ ከም ዘሎ ዝሓበረት ኣመሓዳሪት ምምሕዳር ከባቢ ጊንዳዕ ወይዘሮ ጅምዓ ዓብደላ ብወገና፣ ነቲ ስራሕ ብዝለዓለ ኮማዊ ተሳታፍነት ከም ዝቕጽሎ ኣረጋጊጻ። እዚ ከምዚ ኢሉ እንከሎ፣ እቲ ፕሮጀክት ኣብ ህይወቶም እወታዊ ጽልዋ ከም ዘለዎ ዝሓበሩ ነበርቲ ዕንደሊ፣ ጽሩይ ማይ ንምርካብ ዝነበሮም ጾር ከም እተቓለለ ገሊጾም። ኣብ ንኡስ ዞባ ጊንዳዕ ቀረብ ጽሩይ ዝስተ ማይ ንምውሓስ ኣብ መፋርቕ 2024 ብኣስታት 2 ሚልዮን ናቕፋ ካብ ሑጺት ናብ ዓዲ ነበብ ዝበጽሕ ልዕሊ 4 ኪሎ ሜትር ዝንውሓቱ ሻምብቆታትን ኣርባዕተ መዐደሊ ንቑጣታትን ዘጠቓልል ፕሮጀክት ማይ ከም እተመረቐ ዝዝከር እዩ። ጥዑይ ኣካልን ኣእምሮን ንምውናን ዜጋታት ስሩዕ ምንቅስቓስ ኣካላት ከዘውትሩ ኣብ ዞባ ዓንሰባ ዝርከቡ ሞያውያን ይመኽሩ። ሓፈሻዊ ሓኪም ዶክተር ኣማኑኤል ገብረትንሳኤ ንረብሓታት ምንቅስቓስ ኣካላት ብዝምልከት ኣብ ዝሃቦ ሓበሬታ፣ ንጥዕና ኣካልን ኣእምሮን ብሓፈሻ፣ ንጥዕና ልብን ጭዋዳን ከኣ ብፍላይ ጉሉሕ ረብሓ ከም ዘለዎ ኣነጺሩ። ብሕፍሰት ደም፣ ሕማም ሽኮር፣ ኮሌስትሮልን ጸቕጢ ደምን ዝተጠቕዑ ሰባት ምንቅስቓስ ኣካላት ብምዝውታር ጥዕናኦም ክሕልዉ ከም ዝኽእሉ ዝሓበረ ዶክተር ኣማኑኤል፣ ብቓንዛ ሕቖ ዝሳቐዩ እውን ኣካል ዕለታዊ ንጥፈታቶም ክገብርዎ ተላብዮም። ስሩዕ ምንቅስቓስ ኣካላት ምዝውታር ኣብ ጅማውትን መትንታትን ከጋጥም ንዝኽእል ጸገማት ብ60 ሚእታዊት ከጉድሎ ከም ዝኽእል ጠቒሱ ከኣ፣ ሕብረተሰብ ኣብዚ መዳይ እዚ ዘለዎ ንቕሓት ከበርኽ ጸዊዖም። ክኢላ መወልዳን ዶክተር ረስማን ዓሊ ብወገኑ፣ ንረብሓታት ምንቅስቓስ ኣካላት ምስ ደቂ ኣንስትዮ ብምትሓዝ ኣብ ዝሃቦ ሓበሬታ፣ ስፖርት ንኹሉ ጾታ ብማዕረ ዘገድስ ምዃኑ ብምጥቃስ፣ ብፍላይ ደቂ ኣንስትዮ ዘካይድኦ ኣካላዊ ምንቅስቓስ ኣብ እዋን ጥንስን ሕርስን ሓጋዚ ከም ዝኾነ ገሊጹ። ኣብ ከረን ወናኒ ማእከል ምንቅስቓስ ኣካላት መንእሰይ ኣልኣሚን መሓመድ ዓሊ ብወገኑ፣ ምንቅስቓስ ኣካላት ጾታ ይኹን ዕድመ ዘይፈሊ ንጥዕና ኣገዳሲ ምዃኑ ብምግላጽ፣ ኣብ ምንካይ ክብደት ሰብነት ከምኡውን ኣብ ምውናን ስሩዕ ቁመናን ብስፖርት ዝተሃንጸ ጥዑይ ኣእምሮን ኣገዳሲ ከም ዝኾነ ኣብሪሁ። ተጠቀምቲ ብግዲኦም ወናኒ ምሉእ ጥዕና ንምዃንን ሳዕቤናት ሕዱር ሕማማት ንምክልኻልን ምንቅስቓስ ኣካላት ብሰፊሑ ክዝውተር ተላብዮም። ነበርቲ ምምሕዳር ከባቢ ኢንገርነ ንኡስ ዞባ ቁርደት ጸጥታ ከባቢኦም ንምውሓስ ምስ ፖሊስ ዝገብርዎ ምትሕብባር ከዕዝዙ ሓላፊ ምክልኻል ገበን ሰርጀንት ኪሮስ ምስግና ብ14 መስከረም ኣብ ዝሃቦ ኣስተምህሮ ኣዘኻኺሩ። ኣብ ንኡስ ዞባ ቁርደት ኣብ ቀዳማይ መንፈቕ ናይ 2025 ኣስታት 140 ገበናትን በደላትን ከምኡውን ህይወት ክልተ ዜጋታት ዝቐዘፈ 23 ሓደጋታት ትራፊክ ከም እተመዝገበ ዝገለጸ ሰርጀንት ኪሮስ፣ ሸለልትነት ኣሽከርከርቲ ካብ ቀንዲ ጠንቅታት ሓደጋታት ትራፊክ ምዃኑ ኣብሪሆም። ኣዛዚ መደበር ፖሊስ ንኡስ ዞባ ቁርደት ተሌንተ ሚካኤል ፍስሃየ ብወገኑ፣ ካብ ዓይኒ ሕብረተሰብ ዝኽወል በደላትን ገበናትን ክህሉ ስለ ዘይክእል፣ ነበርቲ ንቕሳነትን ርግኣትን ከባቢኦም ምትሕብባሮም ምስ ፖሊስ ከዛይዱ ኣተሓሳሲቦም። ተሳተፍቲ ኣብ መወዳእታ ንኣገዳስነት ናይቲ ብፖሊስ ዝተዋህበ ኣስተምህሮን ሓበሬታን ብምጥቃስ፣ ቀጻልነት ክህልዎ ተማሕጺኖም። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኪዳን ሰሜን ኣትላንቲክ ኔቶ ትማሊ 15 መስከረም ኣብ ዞባ ኣርክቲክ ገዚፍ ወተሃደራዊ ልምምድ ኣበጊሱ። ዕላማ እዚ ን10 መዓልታት ከም ዝቕጽል ዝተገልጸ ልምምድ፣ ወተሃደራዊ ዓቕሚ ኣባላት ንምምዛን ምዃኑ ይሕበር እኳ እንተሎ፣ ኣብ ልዕሊ ሩስያ ጸቕጢ ንምፍጣር ከም ዝኾነ ግና ወተሃደራውያን ተንተንቲ ይእምቱ። ፈረንሳ፣ ጀርመን፣ ኖርወይ፣ ሽወደንን ዴንማርክን ዝርከበን ኣባል ሃገራት፣ F-16 ዝርከበን ብርክት ዝበላ ነፈርቲ ናብቲ ልምምድ ልኢኸን ኣለዋ። ሩስያ ብወገና ምስ ቤላሩስ ሓቢራ ወተሃደራዊ ልምምድ ከተካይድ ከም ዝቐነየት ዝጠቕሱ ጸብጻባት፣ እዚ ጽዑቕ ወተሃደራዊ ምንቅስቓሳት እዚ ኣብ ምብራቕ ኣውሮጳ ተፈጢሩ ንዘሎ ቅልውላው መሊሱ ከጋድዶ ከም ዝኽእል ይእምቱ። ካብ 2022 ዝተኸስተ ምትፍናን ሩስያን ኔቶን ናብ ቀጥታዊ ወተሃደራዊ ረጽሚ ከምርሕ ከም ዝኽእል ክኢላታት ክገልጹ ጸኒሖምን ኣለዉን። እስጳኛ ምስ እስራኤል ንዝኸተመቶ ናይ ኣስታት 1 ቢልዮን ዶላር ወተሃደራዊ ውዕል ከም ዝሰረዘቶ ኣፍሊጣ። እቲ እቲ ስጉምቲ መርኣያ ተቃውሞኣ ነቲ እስራኤል ኣብ ወሽመጥ ቃዛ እተካይዶ ዘላ ወተሃደራዊ ወፍሪ ምዃኑ ቀዳማይ ሚኒስተር እስጳኛ ፔድሮ ሳንቸዝ ትማሊ 15 መስከረም ሓቢሩ ኣሎ። እቲ ስምምዕ እስጳኛ ካብ እስራኤል ኣጽዋር ንምሽማት ዝዓለመ ምንባሩ እዮም ጸብጻባት ዘረድኡ። ንወተሃደራዊ ወፍሪ እስራኤል ኣብ ወሽመጥ ቃዛ ብትሪ ክትቃወሞ ዝጸንሐት እስጳኛ፣ ምስቲ ሃገር ዝጸንሓ ወተሃደራውን ንግዳውን ዝምድናታት ክትስርዞ ምዃና ከተጠንቅቕ ጸኒሓ እያ። ቅልውላው ወሽመጥ ቃዛ ኣብ መበል 21 ክፍለ ዘመን እቲ ዝኸፍአ ምዃኑ ዝገለጸ ቀዳማይ ሚኒስተር ሳንቸዝ፣ ኣውሮጳ ሕብረት ኣብ ልዕሊ እስራኤል ጸቕጢ ክገብር ክጽውዕ ጸኒሑ እዩ። እስጳኛ ንፍልስጤም ከም ሃገር ኣፍልጦ ክወሃባ ክድግፋ ካብ ዝጸንሓ ሃገራት ኣውሮጳ ምዃና ጸብጻባት ይጠቕሱ። ኣብ ርእሰ ከተማ ማኒላ ናይ ፊሊፒንስ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራ ወሪዱ። በቲ ዛጊት ጠንቁ ዘይተነጸረ ሓደጋ ዛጊት 15 ሰባት ክሞቱ እንከለዉ፣ ልዕሊ 1000 መንበሪ ኣባይቲ ከም ዝተቓጸለ ሰብ መዚ ፊሊፒንስ ሓቢሮም። ልዕሊ 2000 ነበርቲ ናብ ውሑስ ከባቢታት ከም ዝገዓዙ ዝጠቕሱ እቶም ሰብ መዚ፣ ጠንቁ ንምጽራይ መርመራ ይካየድ ከም ዘሎ ከኣ ገሊጾም። ኣብ ዝሓለፈ ወርሒ ነሓሰ ኣብ ከተማ ማኒላ ብዝተኸስተ ተመሳሳሊ ሓደጋ ሰብኣውን ንዋታውን ክሳራታት ከም ዝወረደ ጸብጻባት የረድኡ። መንግስቲ ሽወደን ኣብ ዓመት 2026 ንወተሃደራዊ ባጀት ሃገሩ ብልዕሊ 18 ሚእታዊት ከም ዘዕብዮ ሓቢሩ። ቀዳማይ ሚኒስተር ኡልፍ ክሪስተርሰን ኣብ ዝሃቦ መግለጺ፣ ኣብ ዝመጽእ ዓመት ወጻኢታት ምክልኻል ሃገሩ 2.8 ሚእታዊት ካብ ጃምላ ሃገራዊ እቶት ከም ዝኸውን ኣፍሊጡ ኣሎ። እቲ ባጀት ዕድጊ ሓደስቲ ስርዓታት ምክልኻል ኣየር፣ ድሩዓት መካይን፣ መራክብ ውግእ፣ ነፈርቲ፣ ተተኮስትን ካልእ ኣጽዋርን ከም ዘጠቓልል ድማ ቀዳማይ ሚኒስተር ኡልፍ ብተወሳኺ ገሊጹ ኣሎ። እዚ ወሰኽ እዚ ድሕሪ ዘመነ ዝሑል ኲናት እቲ ዝዓበየ ከም ዝኾነ እዩ ዝግለጽ ዘሎ። ብዘይካዚ መንግስቲ ሽወደን ወተሃደራዊ ወጻኢታት ኣብ ዓመት 2028 ናብ 3.1 ሚእታዊት፣ ኣብ 2030 ዓመተ ምህረት ድማ ናብ 3.5 ሚእታዊት ካብ ጃምላ ሃገራዊ እቶት ክብ ንምባሉ መደብ ኣለዎ። ጸጥታዊ ዘይርግኣት ምብራቕ ኣውሮጳ ሃገራት ናይቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ሩስያ ዚርኮን ዝተሰምየ ልዕሊ ፍጥነት ድምጺ ዝውንጨፍ ሚሳይል ከም ዝፈተነት ኣፍሊጣ። እቲ ዕዉት ፈተነ ኣካል ናይቲ ሰራዊት ሩስያ ምስ ሰራዊት ቤላሩስ ዘካይዶ ዘሎ ዓመታዊ ሓባራዊ ወተሃደራዊ ልምምድ ምዃኑ እዩ ዝግለጽ ዘሎ። እዚ ካብ ባሕሪ ኣርክቲክ ዝተፈተነ ልዕሊ 1000 ኪሎ ሜተር ናይ ምውንጫፍ ዓቕሚ ዘለዎ ሚሳይል ኣብ ባሕሪ ባረንትስ ንዝነበረ ዒላማ ብልክዕ ከም ዝወቕዐ ሚኒስትሪ ምክልኻል እታ ሃገር ሓቢሩ ኣሎ። እዚ ትሽዓተ ዕጽፊ ልዕሊ ፍጥነት ድምጺ ዝውንጨፍ ዝተራቐቐ ኣጽዋር ብጸረ ሚሳይል ክኽሸፍ ዘሎ ተኽእሎ ትሑት ምዃኑ ከኣ እቲ ሚኒስትሪ ገሊጹ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይላት ክትፍትን ናይ ፈለማ ከም ዘይኮነ ጸብጻባት ይጠቕሱ። ስግኣት ኪዳን ሰሜን ኣትላንቲክ ኔቶ እናዓበየ ይመጻ ከም ዘሎ እትሕብር ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይል ናብ መሳርዕ ምክልኻላ ከም ዝጸንበረት ዝፍለጥ እዩ። መንግስቲ ቻይና፣ ኣሜሪካ ምስ ሸመተ ነዳዲ ሩስያ ኣብ ዝተኣሳሰር ኣብ ልዕሊ ሃገሩ ተወሳኺ ቀረጽ ክውስና ንመሻርኽቲ ሃገራት ንእትገብሮ ዘላ ጻውዒትን ድፍኢትን ብትሪ ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 15 መስከረም ኣብ ዝሃቦ መግለጺ፣ ሃገሩ ረብሓታታ ምስ ዝጉዳእ ኣብ ልዕሊ ኣሜሪካን መሻርኽታን ተመሳሳሊ ናይ መልሰ ግብሪ ስጉምቲ ከም እትወስድ ኣጠንቂቑ። ቻይና ምስ ሩስያ እትርከበን ኩለን ሃገራት ንቡር ቁጠባውን ንግዳውን ምትሕብባር ክህልዋ ሕጋውን ፍትሓውን መሰላ ከም ዝኾነ ዝሓበረ እቲ ኣፈኛ፣ ተግባራት ኣሜሪካ ንኣህጉራዊ ሕጋጋት ዘዳኽምን ንጸጥታን ርግኣትን ዓለማዊ ኢንዳስትሪ ቀረብ ሰንሰለትን ኣብ ሓደጋ ዘእቱን ከም ዝኾነ ኣነጺሩ። ፕሬዚደንት ዶናልድ ትራምፕ ሃገራት ጉጅለ ሸውዓተ፣ ኪዳን ሰሜን ኣትላንቲክ ኔቶን ኣውሮጳ ሕብረትን ከም ኣካል ናይቲ ኣብ ልዕሊ ሩስያ ቁጠባዊ ጸቕጢ ንምዕባይ ዝካየድ ዘሎ ጻዕሪ፣ ኣብ ልዕሊ ቻይናን ህንድን ካብ 50 ሚእታዊት ክሳብ 100 ሚእታዊት ተወሳኺ ቀረጽ ክውስኑ እዩ ጻውዒት ዘቕርብ ዘሎ። ፕሬዚደንት ትራምፕ ኣብ ዝሓለፈ ወርሒ ነሓሰ እውን ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ሸመተ ነዳዲ ኣብ ልዕሊ እታው ፍርያታ ኣጽኒዕዎ ዝጸንሐ ናይ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብ ክብል ከም ዝወሰነ ዝዝከር እዩ። ቻይናን ህንድን ዝዓበየ መጠነ ነዳዲ ሩስያ ካብ ሽምታ ሃገራት ከም ዝኾና ጸብጻባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ዓረዛ ብወፈራታት ዝሰላሰል መደባት ምግራብ ዘተባብዕ ውጽኢት ይርከቦ ኣሎ። ኣብ ንኡስ ዞባታት ጾሮናን ማይ ዓይንን ናይ ገደና ጨቓውቲ ብርትዓዊ ዋጋ ንሓረስቶት ተዓዲለን። መስርሕ ህንጸት ፕሮጀክት ጽሩይ ስተ ማይ ዓዲ ነበብ ዕንደሊ 90 ሚእታዊት ከም ተዛዘመ ተገሊጹ። ኪዳን ሰሜን ኣትላንቲክ ኔቶ ኣብ ዞባ ኣርክቲክ ገዚፍ ወተሃደራዊ ልምምድ ኣበጊሱ። እስፓኛ ምስ እስራኤል ንዝኸተመቶ ናይ ኣስታት 1 ቢልዮን ዶላር ወተሃደራዊ ውዕል ከም ዝሰረዘቶ ኣፍሊጣ። ኣብ ርእሰ ከተማ ማኒላ ናይ ፊሊፒንስ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።